سلام كرات ተኸታተልትና ሕዚ ኸ ኣሕዘርኩም ቀሪበ ዘለኹ የትዕይንት መቆጣጠሪያ መሳሪያዎች ልብል እዩ። እዚህ ማለት አሽከርካሪዎች በሚያሽከርክሩበትን ወቅት አካባቢያቸው አጥርተው እንዲያዩና እንዲቆጣጠሩ የሚያገለግሉ መሳሪያዎች ሲሆኑ እነሱም የግንባር የፊት መብራቶች ታይጠሙ ክነሽከርክር ከለና ኣብ ጸልማት ሰዓት ክነሽከርክር ከለና ከባቢና ግልጽ ኮይኑ ልኽረየና ልሕግዙ መሳርሕታት እዮም ማለት እዩ። ከላይ እንደገና የፀሐይ ጨረር መከላከያ ይጠቅመና ኣብ ፀሐይ ሰዓት ላብ ፀሐይ ኣንፈት ክነሽከርክር ከለና ማለት ለምሳሌ ምሸት ሰዓት ክኾን ይኽእል ወይም ንጉሆ ሰዓት ለኣንፈት ምብራቅ ወይም ለኣንፈት ምዕራብ ክነሽከርክር ከለና ልክዕና ፀሐይ ጨረር ላብ ዓይንና ኣትዩ ከንፀባርቀና ስለልኽእል ወይም ሓደጋ ከቃልዐና ስለልኽእል ለመከላኸሊ ተባሂሎም ዝተሰርሑ መሳርሕታት ማለት ስለዚ እንታይ ዝገብረና እዚ ናይ ፀሐይ ጨረር ብምክልኻል ከባቢና ግልጽ ኮይኑ ንኽረአየና ልሕግዙ መሳርሕታት ማለት እዩ። ቀፂሉ የዝናብ ማጥረጊያዎች ልብል እኒአና የዝናብ ማጥረጊያ ማለት ከዓ እንታይ ይጠቅመና ኣብ ዝናብ ሰዓት ክነሽከርክር ከለና ልክዕ ኣብ ጋቢና ወይም ኣብ ቢትሮ ዝዓረፈ ማይ ዝፀርገልና ማለት ስለዚ እዚ እንደገና እዚ ማይ እናፀረገ እንታይ ይገብረልና ማለት እዩ ከባቢና ግልጽ ኮይኑ ንኽረአየና ልሕግዝ ሓደ ናይ ትዕይንት መቆጣጠሪያ መሳርሒ እዩ ማለት እዩ። ካብኡ ተራእዩ ዘዕይነና የጎንና የኋላ ትዕይንት መቆጣጠሪያ መስተዋት ወይም ስፖኪዮ ንብሎ እኒአና እዚ ማለት እንደገና እንታይ እዩ ዝጠቅመና ልክዕ ከባቢና ንኽንግንዘብ ብግራ ሳይድ ወይም ብፀጋማይ ሳይድ እና ብየማናይ ሳይድ ልመፀ ተሽከርካሪ ወይም ዝኾነ ይኹን ወይም እግረኛ ክኾን ይኽእል እዩ ወይም ሞተር ሳይክል ወይ ከዓ ብስክሌት ክኾን ይኽእል እዩ ንኽንሪኦ ዝሕግዘና መሳርሒ ማለት እዩ። ስለዚ እንደገና ብትክክል ክሰርሕ ክኽእል እኒሀዎ ከባቢና ግልጽ ኮይኑ ከርእየና ክኽእል እኒሀዎ ለይንቀሳቀስ ክኾን እኒሀዎ ማለት እዩ። እና መጨረሻ ታይና የውስጥ መብራቶች የመሳሰሉት ናቸው። ሌሊ የውስጥ መብራት እንታይ እዮም ዝጠቅሙና ተሳፈርቲ ክነውርድ ከለና ወይም ተሳፈርቲ ክንፅዕን ከለና ወይ ከዓ ኣብ ውሽጢ ተሽከርካሪ የሆነ ስራሕ ክንሰርሕ ከለና ንጥቀመሉ መብራህቲ ማለት እዩ። ስለዚ መዓዝ ክንጥቀመሉ የብልናን ማለት እዩ ተሽከርካሪ ንቕድሚት ክነሽከርክር ከለና እዚ መብራህቲ እዚ ክንጥቀም ሃምለ የብልና እዩ ማለት እዩ። ስለዚ እዞም ክፍልታት እዚኦም እንታይ ኢና ንገብር ዘለና ብትክክል ብፅሬት ክንሕዞም ክንክእል እኒአና ማለት ስለዚ እዞም ክፍልታት እዚኦም ድሕር ተበላሽዮም ኮይኖም ንሓደጋ ከቃልዑና ስለዝኽእሉ እንታይ ኢና ንገብር ዘለና ማለት እዩ ብኣግባቡ ኣፅሪና ክንሕዞም ይግበአና ማለት እዩ።